ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሓሙስ 12 ሕዳር ምሸት ዝተዳለወ ዜናታት ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉየ። ብቐንዲ ነጥብታቱ እፍልም። ኣብ መወሸቢ ማእከላት ዞባ ጋሽ ባርካ ኣብ ዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ጉልዒ ጸገም ስተ ማይ ንምፍታሕ ይስራሕ ኣሎ። ኣብ ምውሓስ ብቕዓትን ድሕነትን መግቢ ሰብን እንስሳን ዘተኮረ ዓውዲ ዘተ ኣብ ኣስመራ ተኻይዱ። ኣብ ዜናታት ወጻኢ ተጻረርቲ ሓይልታት ሊብያ ምርጫ ንምክያድ ኣብ ኣፈናዊ ስምምዕ በጺሖም። ኣብ ኣርሜንያ ሓድሽ ፖለቲካዊ ቅልውላው ከም ተኸስተ ተቓሊዑ። ኢራን መጠን ፍርያት ዩራኒየም ብ12 ዕጽፊ ከም ዘዕበየቶ ተሓቢሩ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 12 ሕዳር ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያን ሱዳንን ዝተመልሱ ዜጋታት፣ ሓንቲ ኣብ መወሸቢ ማእከል ሻምብቆ፣ ሓደ ድማ ኣብ መወሸቢ ማእከል ኦም ሓጀር ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባታት ጋሽ ባርካን ዓንሰባን ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ንሳቶም ድማ ሓሙሽተ ኣብ ሆስፒታላት ዞባ ጋሽ ባርካ፣ ሓደ ድማ ኣብ ሆስፒታል ዞባ ዓንሰባ ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 493 በጺሑ ኣሎ። 444 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 49 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 12 ሕዳር 2020። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ኣብ ዝካየድ ዘሎ ጻዕሪ ዓቕምታቶም ኣዋሂዶም ይነጥፉ ኣለዉ። ኣመሓዳርቲ ንኡስ ዞባ ኣቶ መሓሪ ዮሃንስን ኣመሓዳሪ ምምሕዳር ከባቢ ጉልዒ ኣቶ መሓመድ ስዒድን ኣብ ዝሃብዎ ሓበሬታ፣ ህዝቢ እቲ ከባቢ ካብ ወርሒ ሰነ ጀሚሩ ብጉጅለታት ተጠርኒፉ ማይን ሓመድን ንምዕቃብን ምንጪ ማይ ንምውሓስን ዝካየዶ ዘሎ ንጥፈታት ሞጊሶም። ኣብ ጨንፈር ሕርሻዊ ትሕተ ቅርጺ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢንያም ሃይለ ብወገኑ፣ ከም ኣካል ናይቲ ስራሕ ኣብ ምምሕዳር ከባቢ ጉልዒ 14 ሜትሮ ዕምቀት ዘለዋን ልዕሊ 65,000 ሜትር ኪዩብ ማይ ክትክዝን እትኽእል ዲጋ ትስራሕ ከም ዘላ ኣብሪሁ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ማይ ኩዖ ንምፍዋስ ዝግበር ዘሎ ሓያል ጻዕሪ ኣብ ምህብታም ምንጪ ማይን ምርጋእ ከባብን ዘለዎ ኣበርክቶ ብቐሊል ስለ ዘይጥመት፣ ህዝቢ ብዝለዓለ ክደፍኣሉ ኣዘኻኺሩ። ኣብ ቁጽጽር ብቕዓት ዘርኢ ኣገዳስነት ውሸባ እንስሳን ብኦልን ውጽኢቶምን፣ ውሑስ ኣገባብ ኣጠቓቕማ ጸረ ባልዕ፣ ከምኡ እውን ምውሓስ ድሕነት መግቢ ሰብን እንስሳን ዘተኮረ ዓውዲ ዘተ ካብ 9 ክሳብ 12 ሕዳር ኣብ ኣስመራ ተኻይዱ። እዚ ሓለፍቲ ጨናፍር ሕርሻ ኣብ ንኡስ ዞባታት፣ ከምኡ እውን ኣብ ዓውድታት ሕርሻን ንግድን ዝነጥፉ ሰብ ሞያ ዝተሳትፎ ዓውዲ ዘተ፣ ኣፍልጦ ሓረስቶትን ኣብቲ ዓውዲ ዝነጥፉ ወነንቲ ትካላትን ክብ ብምባል፣ ብቑዕ ምህርቲ ናብ ዕዳጋ ዝቐርበሉ ባይታ ንምርግጋጽ ዝዓለመ እዩ። ኣብ ክፍሊ ሕርሻን መሬትን ዞባ ማእከል ሓላፊ ጨንፈር ልምዓት ብቑልን ዘራእትን ኣቶ ኣስራት ሃይለ ኣብ ዘስምዖ ቃል፣ ዝወጹ ሕጋጋትን መምርሒታትን ብግቡእ ብምፍላጥ፣ ስነ ፍልጠታዊ ኣገባባት ምኽታል ነቲ ዝድለ ዕላማ ንምውቃዕ መሰረታዊ ከም ዝኾነ ገሊጹ። ኣብቲ ዓውዲ ዘተ፣ ምብዛሕ ምሩጽ ኣዝርእቲ ብዓይነትን ምህርትን፣ ኣገባባት ኣተዓቓቕብኦምን ቀጻልነት ዝርግሐኦምን፣ ትርጉምን ኣገዳስነትን ውሸባ ናብ ሃገር ዝኣትዉን ብመልክዕ ሰደድ ዝለኣኹን እንስሳታትን ብቑልን ውጽኢቶምን፣ ከምኡ እውን ውሑስ ኣጠቓቕማ ጸረ ባልዕን ምሕደራ መድሃኒትን ብሰፊሑ ተዘሪቡሎም። ኣብ መደምደምታ፣ ሓላፊ ጨንፈር ኣገልግሎት ዞባዊ ቁጽጽር ዞባ ማእከል መንእሰይ ዮሃንስ ገብረልዑል፣ ኣብ ዞባ ማእከል ሳላ ዝተኻየደ ውሁድ ስራሕ፣ ኣብ 215 ሄክታር ዝተፈተነ ምሩጽ ዘርኢ ስርናይን ስገምን ጽቡቕ ውጽኢት ከም ተረኽቦ ብምጥቃስ፣ ቁጽጽር ኣዝርእቲ ናይ ሓባር ስራሕ ስለ ዝኾነ፣ ተሳተፍቲ ዓውዲ ዘተ ብመሰረት ዝቐሰምዎ ኣስተምህሮ፣ ኣብ ከባቢኦም ኣብ ዝካየድ ኩሉ ዓይነት ሕርሻዊ ንጥፈታት ትኩራት ክኾኑ ኣዘኻኺሩ። ኣብ ከተማ ባረንቱ ቀረብ ጽሩይ ስተ ማይ ንምውሓስ ክካየድ ዝጸንሐ ጻዕሪ ጽቡቕ ፍረ ከም ተረኽቦ ሓላፊ ኣገልግሎት ዕደላ ማይ ከተማ ባረንቱ ኣቶ ኢሳቅ ገብረ እግዚኣብሔር ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኢሳቅ፣ ምንጪ ማይ ከተማ ባረንቱ ንምውሓስን ትሕዝትኡ ንምስሳንን ቀጻሊ ጻዕሪ ክካየድ ምጽንሑ ብምሕባር፣ ብቡምባታት፣ ቦጣትን ንቑጣታትን ናይ ዝዕደል ማይ ቀጻልነት ንምውሓስን ንምምዕባልን ይስራሕ ከም ዘሎ ኣረዲኡ። ዝሕተት ክፍሊት ርትዓዊ ንክኸውን ዕቱብ ምቁጽጻር ከም ዝግበር ጠቒሱ ድማ፣ ዝርግሐ ቡምባታት ብምስፋሕ፣ ከምኡ እውን ዝተበላሸወ ዒላታትን ሞተረታትን ብምጽጋን፣ እቲ ኣገልግሎት ውሑስ ከም ዝኸውን ይግበር ምህላዉ ኣብሪሁ። ነበርቲ ብወገኖም ዕለታዊ እኹል ማይ ብርትዓዊ ዋጋ ይረኽቡ ከም ዘለዉ ብምሕባር፣ መስመራት ማይ ንምትእትታው ኣብ ዝሰላሰል መደብ ኣበርክቶኦም ከም ዝገብሩ ኣረጋጊጾም። ነበርቲ ምምሕዳር ከባቢ ሓርሲለ ንኡስ ዞባ ደቡብ ደንከል ማይን ሓመድን ኣብ ምዕቃብን ጽሬት ኣከባቢ ኣብ ምውሓስን ዘተኮረ ወፈራታት የካይዱ ኣለዉ። ንሳቶም ንኤሪና ኣብ ዝሃቦ ሓበሬታ፣ ኣብ ከባቢኦም ዝርከብ ሃብቲ ማይ፣ ፍርያም ሓመድን ኣብ ልምዓት ሕርሻ ብምውዓል፣ ምህርቶም ከሰስኑን ነብሶም ክኽእሉን፣ ከምኡ እውን ፈቐድኡ እናስፋሕፈሐ ጠንቂ ዘይንጽህና ከባቢ ኮይኑ ዘሎ ተምሪ ሙሳ ንምውጋድ ይዓዩ ከም ዘለዉ ገሊጾም። እቶም ነበርቲ ኣስዒቦም፣ ገይሮሞ ብዘለዉ ውዳበታት ዝተፈላለየ ልምዓታዊ መደባት ንምትግባር ዘለዎም ድልውነት ብምርግጋጽ፣ ናይ ናውቲ ማእቶት ደገፍ ክግበረሎም ሓቲቶም። ምስ ዜናዊ መሰናዶ ኢኹም ዘለኹም ክቡራት ተዓዘብቲ። ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ዜናዊ መሰናዶና እናቐጸለ እዩ። ዜና ወጻኢ። ኣብ ቱኒዝያ ክካየድ ኣብ ዝቐነየ ዘተ ሰላም ሊብያ ኣብ ውሽጢ 18 ኣዋርሕ ንኹሉ ዝጽንብርን ነጻን ባይቶኣውን ፕረዚደንታውን ምርጫ ንምክያድ ኣብ ዘኽእል መርሓ ጎደና ኣብ ኣፈናዊ ስምምዕ ተበጺሑ። ኣብቲ ዘተ ሰላም ትሳተፍ ዘላ ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ ትማሊ 11 ሕዳር ኣብ ዝሃበቶ ጋዜጣዊ መግለጺ፣ ብኽልቲኡ ወገን ዝመሓደር ትካላት ኣብ ምውሳብ እውን ኣብ ምርዳእ ከም ተበጽሐ ሓቢራ። እቲ ስምምዕ መቐጸልታ ናይቲ ወከልቲ ክልቲኦም ወገናት ፍልልያቶም ብምጽባብ ኣብ ዘላቒ ስምምዕ ሰላም ንምብጻሕ ከካይድዎ ዝጸንሑ ተኸታታሊ ርክባት ምዃኑ ይፍለጥ። ኣብ ምጅማር ናይዚ ወርሒ ኣብ ውሽጢ መሬት ሊብያ ኣብ ዘካየድዎ ናይ ፈለማ ቀጥታዊ ርክብ፣ ተጻረርቲ ወገናት ሊብያ ኣብ ቅድመ ግንባር ኣሰሊፎሞም ዘለዉ ሰራዊት ከውጽኡ ብምርዳእ፣ ባይቶ ጸጥታ ነቲ ኣብ ዝሓለፈ ወርሒ ጥቅምቲ ኣብ ጄኔቫ ስዊዘርላንድ ዝኸተሞ ዘላቒ ስምምዕ ምቁራጽ ተኹሲ ብምጽዳቕ፣ ተግባራውነቱ ክረጋገጽ ምጽውዖም ይዝከር። እንተኾነ ግን ዛጊድ ባይቶ ጸጥታ ነቲ ብሊብያውያን ዝቐረበ ጻውዒት ንምትግባር ዝወሰዶ ስጉምቲ ከም ዘየለ እዩ ዝሕበር። ኣብ መንጎ ሰራዊት ኣርሜንያን ኣዘርባይጃን ዝተወልዐ ግጭት ንምህዳእ ድሕሪ ዝተኸተመ ስምምዕ ሰላም፣ ኣብ ኣርሜንያ ሓድሽ ፖለቲካዊ ቅልውላው ከም ተኸስተ ይቃላሕ ኣሎ። እዚ ዝግለጽ ዘሎ ነቲ ናይ ሰላም ስምምዕ ዝቃወሙ ኣርሜንያውያን ትማሊ 11 ሕዳር ኣብ ርእሰ ከተማ የሬቫን ንዝርከብ ቤት ጽሕፈት ባይቶ እታ ሃገር ከም ዝወረሩን ምስ ሓይልታት ጸጥታ ከም ተጋጨውን ድሕሪ ምቅልሑ እዩ። ብመሰረት እቲ ብመንጎኝነት ሩስያ ዝተበጽሐ ስምምዕ ሰላም፣ ሰራዊት ኣርሜንያ ካብቲ ሒዝዎ ዝጸንሐ ከባቢታት ክስሕብ እዩ ተወሲኑ። እቲ ስምምዕ ንልኡላውነት ሃገሮም ዝጥሕስ ምዃኑ ዝገለጹ ኣርሜንያውያን ሰልፈኛታት፣ ቀዳማይ ሚኒስተር ኒኮል ፓሺንያን ካብ ስልጣኑ ክወርድ ይጽውዑ ኣለዉ። ወደብቲ ናይቲ ሰልፊ እቲ ተጀሚሩ ዘሎ ናይ ተቓውሞ ሰልፍታት ብዝሰፍሐ መልክዑ ከም ዝቕጽል የጠንቅቑ ብምህላዎም፣ ኣብታ ሃገር ሕንፍሽፍሽ ከይስዕብ ምስቲ ከባቢ ቅርበት ዘለዎም ተንተንቲ ስግኣቶም ይገልጹ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ኣርሜንያን ኣዘርባይጃን ንልዕሊ ሓደ ወርሒ ብዝተኻየደ ምልውዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 5,000 ሰባት ከም ተቐትሉ እዩ ዝግለጽ። እዚ ሓድሽ ግጭት ድሕርቲ ኣብ ፈለማ 1990ታት ኣብ መንጎኦም ዝተወልዐ ውግእ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኢራን መጠን ፍርያት ናይቲ ኒውክሌራዊ ኣጽዋር ንምምዕባል ዘገልግል ዩራኒየም ካብ 2015 ንደሓር ብ12 ዕጽፊ ከም ዘዕበየቶ ተቖጻጻሪ ኒውክሌሳዊ ጸዓት ውድብ ሕቡራት ሃገራት ኣፍሊጡ። ኣብቲ ዓመት እቲ ኣብ መንጎ ኢራን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክሌሳዊ መደባታ ከተጉድል፣ ኣማስዩ ድማ ኣብ ልዕሊኣ ዝጸንዐ እገዳ ክለዓል ዝብል ነጥብታት ይርከቦ። ይኹን እምበር ኢራን በቲ ስምምዕ ከም ዘይተቐየደት እዩ እቲ ኣህጉራዊ ተቖጻጻሪ ትካል ዝሕብር ዘሎ። ፍርያት ዩራኒየም ንሰላማዊ መዓላታት ዘገልግል ምዃኑ እትገልጽ ኢራን ግና፣ በቲ ስምምዕ ተቐይዳ እንከላ ኣብ ልዕሊኣ ተደጋጋሚ እገዳታት ይጸድቕ ከም ዘሎ እያ እትምጉት። ተቖጻጻሪ ኒክለሳዊ ጸዓት ውድብ ሕቡራት ሃገራት ኢራን ናይ ትሕተ ባይታ መማዕበሊ ዩራኒየም ትድኩን ከም ዘላ ኣቐዲሙ ምግላጹ ይዝከር። ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ጸብጻባት የነጽሩ። እቲ ስጉምታት ንተግባራውነት ናይቲ ቅድሚ 5 ዓመታት ዝተበጽሐ ስምምዕ ኣብ ሓደጋ ኣእትይዎ ከም ዘሎ እያ ኢራን ክትወቅስ ጸኒሓ። ኣብቲ ስምምዕ ዝኸተማ ካልኦት ሃገራት እውን ንትግባሪኡ ክነጥፋ ከም ዘይጸንሓ ኢራን እትወቅስ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ንልዕሊ 7 ኣዋርሕ ኣጽኒዓቶ ንዝጸንሐት እገዳ ሃገራዊ በረራታት ኣልዒላቶ። ዕላማ እቲ ስጉምቲ ብሰንኪ እቲ ለበዳ ብኸቢድ ንዝተሃስየ ጽላት ቱሪዝም ንምብርባር ምዃኑ ሰብ መዚ እታ ሃገር ሓቢሮም። በጻሕቲ መምርሒታት ምክልኻል ኮሮና ቫይረስ ክኽተሉ ከም ዝግባእ ዝገለጸ ፕረዚደንት ሰሪል ራማፎዛ፣ እቲ ስጉምቲ ኣብ ምሕዋይ ቁጠባ እወታዊ ተራ ከም ዝህልዎ ሓቢሩ። ይኹን እምበር፣ እቲ ተወሲዱ ዘሎ ስጉምቲ ኣብታ በቲ ለበዳ ብኸቢድ ካብ ዝተሃስያ ሃገራት ኣፍሪቃ ዝኾነ ደቡብ ኣፍሪቃ ተወሳኺ ምልባዕ ከየስዕብ ክኢላታት ጥዕና ባግኡ ስግኣቶም ይገልጹ ኣለዉ። ኣብ ሪፓብሊክ ደቡብ ኣፍሪቃ ልዕሊ 740,000 ሰባት ብኮቪድ-19 ክልከፉ እንከለዉ፣ ልዕሊ 20,000 ድማ በቲ ቫይረስ ተለኺፎም ከም ዝሞቱ ጸብጻባት ጥዕና የረድኡ። ኢራንን ፓኪስታንን ቁጠባውን ዲፕሎማስያውን ዝምድነን ከደንፍዓ ተሰማሚዐን። እቲ ስምምዕ ብ10ን 11ን ሕዳር ኣብ ፓኪስታን ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ምስ ቀዳማይ ሚኒስተር ዕምራን ኻን ተራኺቡ ኣብ ዘካየዶ ዘተ እዩ ተበጺሑ። ክልቲኦን ሃገራት ኣብ ምድንፋዕ ቁጠባ፣ ምግታእ ሽበራን ካልእን ብሓባር ክሰርሓ ምዃነን ኣብቲ ስምምዕ ተጠቒሱ ኣሎ። ብዘይካዚ ንግዳዊ ንጥፈታትን ንምዕባይ ገለ ክፋል ተዓጽዩ ዝጸንሐ መሬታዊ ዶባትን ድማ ካብ ዝመጽእ ሳምንታት ክፉት ከም ዝገብርኦ ሓቢረን ኣለዋ። ኢራንን ፓኪስታንን ንትግባረ እቲ ተበጺሑ ዘሎ ስምምዕ ንምቅልጣፍ ተወሳኺ ዲፕሎማስያዊ ርክብ ከም ዘካየዳ እውን ገሊጸን። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ኣብ ውሽጢ እዚ ዝሓለፈ 2 ዓመትን መንፈቕን ጥራይ ኣርባዕተ ግዜ ናብ ፓኪስታን ምብጻሕ ከም ዝፈጸመ ጸብጻባት ይጠቕሱ። መበል 37 ዓመታዊ ዋዕላ መራሕቲ ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን ሎም 12 ሕዳር ኣብ ከተማ ሃኖይ ቬትናም ብወግዒ ተኸፊቱ። መራሕቲ ኣባል ሃገራት ኣብ ጉዳይ ባሕሪ ደቡብ ቻይና ከምኡ እውን ምሕዋይ ብለብዒ ኮቪድ-19 ዝተሃስየ ቁጠባታትን ካልእ ንሃገራት ዞባ ብሓባር ዝጸሉ ዞባውን ኣህጉራውን ጉዳያትን ዘተኮረ ዝርርብ ከም ዘካየዱ ተሓቢሩ። ጉዳይ ባሕሪ ደቡብ ቻይና እቲ ዝለዓለ ኣተኩሮ ዝወሃቦ ምዃኑ ድማ ይግለጽ። ብዘይካዚ መራሕቲ ኣባል ሃገራት ኣጠቓላሊ ዞባዊ ቁጠባዊ ሽርክነት ኣብ ዝተሰምየ ንግዳዊ ስምምዕ ዝመጽእ 15 ሕዳር ክታሞም ከንብሩ ትጽቢት ይግበር። እዚ ብቻይና ዝተደገፈ ስምምዕ ብኣባል ሃገራት ኣስያን ተቐባልነት ምስ ዝረክብ ዝዓበየ ንግዳዊ ስምምዕ ዓለምና ከም ዝኸውን ይሕበር። ውድብ ሃገራት ምብራቕ ኤስያ ማለት ኣስያን ንብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቬትናምን ይሓቁፍ። ናይ መወዳእታ ዜና። ህቦብላዊ ማዕበል ቫምኮ ኣስታት 225 ኪሎ ሜትር ኣብ ሰዓት ብዝሕንበብ ንፋስ ተደፊኡ ትማሊ 11 ሕዳር ወሰናስን ፊሊፒንስ ኣብ ዝበጽሓሉ ሰብኣውን ንዋታውን ትሕተ ቅርጻውን ዕንወት ኣውሪዱ። በቲ ባህርያዊ ሓደጋ ብውሕዱ ሰለስተ ሰባት ከም ዝሞቱን ካልኦት ሓያሎ ከም ዝቖሰሉን ዝጠቐሱ ሰብ መዚ ሲቪላዊ ድሕነት፣ ሰፊሕ ክፋል ከተማ ማኒላ ከም ዘዕለቕለቐ ሓቢሮም። ብዝተኸስተ ሓደጋታት ኣብ ኣባይቶም ዝተኸርደኑ ናብ ውሑስ ከባቢ ኣብ ምግዓዝ ከም ዘለዉ ዝጠቐሱ እቶም ሰብ መዚ፣ ብውሕዱ 40,000 ኣባይቲ ብምዕናዉ ብኣማኢት ኣሽሓት ዝቑጸሩ ብዘይ መጽለሊ ምትራፎም ገሊጾም። እቲ ህቦብላዊ ማዕበል ኣብዚ እዋን ሓይሉ ተዳኺሙ እኳ እንተሎ፣ ኣስታት 130 ኪሎ ሜተር ኣብ ሰዓት ብዝሕንበብ ንፋስን ብርቱዕ ዝናብን ተሰንዩ ናብ ወሰናስን ቬትናም ገጹ የምርሕ ከም ዘሎ እዩ ዝሕበር። መንግስቲ ቬትናም እቲ ባህርያዊ ሓደጋ ዘውረዶ ዕንወት ንምጉዳል ዝካየድ ቅድመ ምድላዋት ክሕይልን ኣብ ተኣፋፊ ከባቢታት ዝርከቡ ክጉዕዙን ትእዛዝ ኣመሓላሊፉ ኣሎ። ኣብቲ ዞባ ኣብ ዝሓለፈ ሰሙን ብዝተኸስተ ተመሳሳሊ ባህርያዊ ሓደጋታት ብውሕዱ 25 ሰባት ከም ዝሞቱ ይዝከር። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ሲኤር ቲቪ ሓድገኩም ብወገነይ። ሰላም።